ሙሴ አምላክ አብርሃም ወለኔ ሙሴ አጋስተ ዓለም ቅዱስ ስላሴ ተመስገኑ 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 እዚ መጽሐፍ እዚ ናይ ነቢይ ኤርሚያስ መጽሐፍ እዩ ድሕሪ ትንቢት ነቢይ ኤርሚያስ ዝርከብ መጽሐፍ እዩ ንዑይና ከነጽንዕ ድጉዓ ኤርሚያስ ከነጽንዕ ከልና መጀመርያ ድጉዓ ብኽያት መልቀስ ዝብል ትርጉም ኣሎ እዛ መጽሓፍ እዚኣ ኢየሩሳሌም ኣብ ጸላእቲ ከም ዝወደቐት ቀፅራን መቕደሳን ከም ዝፈረሰ ህዝባ ከምዝተማረኸ ብመልቀስ ዝተገልፀላ መፅሓፍ እያ እቲ ኢየሩሳሌም ክትማረኽ እያ ዕንወት ክመፅ እዩ እሱ ምእንቲ ከይከውን ከዓ ተነስዑ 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 እናበለ ዝኣወጀ ነብይ ንዕናዊ ኢየሩሳሌም ምስ ረኣየ ዘንቀሶ መልቀስ እዩ ዕንወት ኢየሩሳሌም ምስ ረኣየ ዘንቀሶ መልቀስ እዩ እቲ ትሕዝቶ ናይቲ መፅሓፍ ማለት እዩ ብተወሳኺ ኣብዛ መፅሓፍ እዚኣ ናይ እግዚኣብሔር ቁጣዓን ፍርድን ከምኡውን ምሕረት ኣምላኽን ብኡ ዝኾነ ተስፋን ተገሊፀሉ ልክዕ ኣብቲ ትንቢት ፍርዲ እግዚኣብሔር እንታይ ምኳኑ ንፍርዲ እግዚኣብሔር ኣምላኽ ስዑ እንታይ ዓይነት መከራን ውርደትን ከም ዝመፅእ ግና ኸ እግዚኣብሔር መሓር ስለ ዝኾነ እግዚኣብሔር ፍቕሪ ስለ ዝኾነ ከዓ ኣብቲ ብሓጢኣቶም ዝወደቕሉ ከዓ ኢድ ኣምላኽ ታፅንዕቲ ንምሕረት ዝርግሕቲ ዝኾነ ኢድ ኣምላኽካ ካብ ውድቀቶም ከመይ ቢላ ከም ተልዕሎምን ዘለኣለማዊ ሂወት ከም ትዕድሎምን ከም ዝተገልፀ ኣብዚ እውን ልክዕ ከምኡ ቁጣዓ እግዚኣብሔርን ፍርዱ ከምኡውን ምሕረት ኣምላኽን ብኡ ዝኸውን ከዓ ብኡ ክኸውን ዘለዎ ዘለኣለማዊ ተስፋ ከዓ ተገሊፁሎ ማለት እዩ ነዛ መፅሓፍ ንምፅናዕ ምእንቲ ክጥዕመና ኣብዞም ስዕቡ ምድባት ክፋፊልና ክንሪኣ ንኽእል ማለት እዩ እታ ቀዳመይቲ ክፋል ናይዛ መፅሓፍ እዚኣ ናይ ኢየሩሳሌም መከራን ሓዘን እያ ትገልፅ እታ ናይዛ መፅሓፍ እዚኣ ቀዳማይ ክፋል ናይ ኢየሩሳሌም መከራን ሓዘን እያ ትገልፅ እቲ ኣውደሉ ቃላት ንምርኣዩ ወይ ከዓኒ ንምርድኡ ከኽእለና ማለት እዩ እተን መሰረታውያን ንኾና ሓሳባታ እናረኣናያ ክንከይድ እቲ ውደሎ መሰረታዊ ሓሳባት ከ እንታይ ከርዳኣና እዩ እቲ መፅሓፍ እንታይ ዓይነት መፅሓፍ ምኳኑ ማለት እዩ ንኣብነት ምዕራፍ ሓደ ዘላ ናይ ኢየሩሳሌም መከራን ሓዘንን ትገልፅ እዛ ህዝቢ ጃርጃር ዝብለላ ከተማ ከመይ ርኣ ፀሚያ ትቕመጥ ዘላ እዛ ህዝብታት ዓባይ ዝነበረት ከመይላ መበለት ኮነት እዛ ወይዘሮ ኣውራጃታት ከመይ ገባር ኮነት ለይቲ ብኽያ ትበኪ ንባዓታ ምዕቡርታ ይውሕስ ካብ ኩሎም ተንፈተውቲ ሓደ ኳየልዎን ዘፀናንዓ ኩሎም ኣዕሩኻ ጠለምዋሞ ፀላእታ ኾኑ ብዛዕባ ኢየሩሳሌም መንግስቲ ይሁዳ ምስ ኩሎም ቶም ኣብ ከባቢኣ ዝነበሩ ኣከባቢኦም ዝነበሩ ጣዖት ዘምልኹ ነገስታት እናተሓባበሩ እናተመሓዘቡ ካብ እግዚኣብሔር ኣምላኽ ክዓሉ ብውቢሎም እውን ካብ መከራ ወይ ከዓ ካብ መጥቃዓት ንጉስናብ ክደፅ እንተደሓንዎም በቃ ምስኦም ክመሳሰሉ ዝሕለፍዎ ግዜ እዩ ዝጠቅስ እንታይ እዩ ዝብላሽ ግን ኩሎም ኣዕሩኻ ጠለምዋሞ ፀላእታ ኹኑ ብሰራ ሓሳብ ንብርቱዕ መግዛእትን ይሁዳ ተማሪኻ ኣላ እዩ ኣብ ማእኸል ኣሕዛብ ሰፊራ ክትኣት ከዓ ስኢና ኣላ ኩሎም ሰጎግታ ኣብ ፀበብኣ ኣርከብዋ ይሁዳ ሲ ኣብ ማእኸል ፀላእታ ሰፊራ ኣላ ወይ ኣብ ማእኸል ኣሕዛብ ሰፊራ ዝብሎት ህዝቢ እዩ ሕጂ ብዚ ከረዳእና ዘሎ ይሁዳ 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 እናበለ ዝገልፆ እቲ ህዝቢ ይሁዳ እዩ እቲ ኣይሁዳዊ ህዝቢ እዩ ብምርኮ ንባቢሎን ተወሲዱ ኣሎ ኣብ ማእኸል ኣሕዛብ ይነብር ኣሎ ስለዚ ነዚ እዩ ዝገልፅ ነዚ እዩ ዝገልፅ ቅፅል ኣቢሉ ዘምፅኦ መሰረታዊ ሓሳብ እንታይ እዩ ትብል ናብ በዓል ዝመፅእ ይልውን ሞ መንገድታት ፅዮን ይሓዝም ኩሉ ደጌታት ዓንዩ ካናት ክዙ ኣለዉ
ደናግላው ንሳ ድማ ተመሪራላ ብስሪ ብዝሐ አበሳ እግዚአብሔር ሐዘን አውረደላሞ ወድረኛ ታታ ርሱ ሆኑ ጸላእታ ይቆርዖ ማሉ ደቃ ተማሪኹም ቅቅም ጸላእ ይኸቡ ኩሉ ግማ ቋልጽን ከባክነሰ መምራ መሳፍን ተከብዝ ብላዕ ሰአራ ቅራባት ቆሉ ቅቅም ይሰዋዊ ምህዳም ተሐልሉ ኢየሩሳሌም ማዓልታት መከራን መኸብላላን ናይንቱን ትኹቡር ገንዘብ ትዝክራላ ህዝባ ኣብኢ ጸላእ ወድቁስ ረዳእ ምስአን ጸላእቲ እናሽከዕልሉ ጥፍኣታ ረአዩ እንዳበለ እትመልቀስ ርኢናዮ ኣለና ክሳዕ መወዳእታ ይኸይድ ማለት እዩ። ስለዚ ቀዳማይ ክፋል ናይዛ መፅሓፍ እዚኣ ምዕራፍ ሓደ ዘሎ ብዛዕባ ናይ ኢየሩሳሌም መከራን ሓዘን ውርደትን ዝገልፅ እዚ ከዓ ብመስረር ኣብ ትንቢት ነቢ ኤርምያስ ከም ዝተፀገልፀን ዝተፃሕፈን ነቲ ምንስሓን ብምባሎም ንዕሳ ሰለስተ ዓመት ዝተኣወጀ ንስሓ እምብልና ዩ ምስበሉ ብሰዓበ ምርኮ ባቢሎንን ብባቢሎናያን ተማሪኹም ንባቢሎን ምኻሎምን ንዕስዑ ዝመፀ ውርደትን ዝገልፅ እዩ ማለት እዩ። እቲ ካልኣይ ክፋል እግዚኣብሔር ኣብ ልዕሊ ኢየሩሳሌም ገብሩሉ መቕፅዓት እዩ ዝገልፅ ተመሳሳላዩ ቀፂሉ ዝመፅእ ዓይነት መቕፅዓት ንስሓን ተስፋን ከዓኒ ኣብ ሳልሳይ ምዕራፍ እንታይ ለምፅ ሽዑ ኣብ ምዕራፍ ክልተ እግዚኣብሔር ኣብ ልዕሊ ኢየሩሳሌም ገብሩሉ መቕፅዓት ምስቐመጠ ንኣብነት ዝኸውን ክንወስድ ካብ ምዕራፍ ክልተ ተካልኢት ክፋል ከመይ ኢሉ ኮን እግዚኣብሔር ብኹራኡ ንጓልፅዑን ብደበና ኣጉል በባ ንክብሪ እስራኤል ካብ ሰማይ ናብ ምድሪ ደርበዮ ትልዕልና እዩ ንክብሪ ኢየሩሳሌም ስኒ ካብ ሰማይ ናብ ምድሪ ደርበዮ እዩ ብመዓልቲ ቁጥዑ ከዓ ንድኳ ኣጋሩ ኣይዘክርን እግዚኣብሔር ንኩሉ ማሓደር ያዕቆብ ብዘይምሕረት ወሓጦ ብቁጥዑ ንዕርድታት ጓል ይሁዳ ኣፈሶ ኣሕመድ መዶ መንግስቲ መሳፍንታት ካዓ ኣርከሰ በቲ ጉሩ ክ ድማ ንኩሉ ቀርኒ እስራኤል ሰልዐ ካብ ፀላእኻንየማኔቱ መለሳ ከምቲ ንከባቢኡ ዝርቁ መፃላልቲ ሓውን ያዕቆብ ምኳኣብሎ ያዕቆብ ተባሂሉሉ ብዘሕትውን ህዝቢ እስራኤል ማለት እዩ ያዕቆብ እስራኤል ተባሂሉ ኣብ ኦሪት ዘፍጥረት ክተፅናዕለ ካብ ሕጂ ስምካ እስራኤል እዩ ተባሂሉሉ ያዕቆብ እዩ። ስለዚ ቶም 12 ነገደ እስራኤል ዝጠቅሰሉ ብዘ ንያዕቆብ ምኳኣብሎ ትቁጣዓ ኣምላኽ ሃሞኮ ወልዖ ማለት እዩ እዚ መቕፃዕቲ እዩ እቲ ብልዕሊ ዝወረደ ኣብ ልዕሊ ኢየሩሳሌም ዝወረደ መቕፃዕቲ ኣብ ልዕሊ እቲ ህዝቢ ኣምላኽ ዝወረደ መቕፃዕቲ እዩ። ድሓር ግን እንታይ ይገብር ኣብ ጎን እቲ መቕፃዕቲ ይቐምጥ ሕጁን ንስሓ ተስፋ እንታይ ይገብር ዘሎ ሕጁን እንተኾነ እዩ ዝብል ምሕረት እግዚኣብሔር ዘለኣለማዊ እሞ እግዚኣብሔር ምሕረቱ ብዘለኣለም ይነብር እሞ ሕጁን ንነስሕ ሕጁን ንእግዚኣብሔር ተስፋ ንግበር እግዚኣብሔር ተስፋ ምግባርናን ናብኡ ክንቀርብ ምድላይናንካ ብንስሓ ምኳኑ ይረዳኣልና እናበለ እዩ ዝኸይ ኣነ ብሻወት ቁጥዑ ሽጋር ዝርኢኹ ሰብኣየ ይብል ሸዑ ንሱ መርሐኒ ብብርሃን ዘይኮነት ብፀልማ ተወሰደኒ ብሓቂ መንበሪሱ መዓልቲ ብምልኣ ኢሉ ኣባይ ይመልስ ኣሎ ንስጋይ ቆርበትን ኣዕጋ ንስጋይ ቆርበተይ ኣዕረጎ ንዕፅምተይ ሰበሮ ኣብ ከባቢ ቀፅር ሰርሐ ብመርዘን ድኻም ከዓ ሓፀረኒ ከምቶም ቀደም ዝሞቱ ኣብ ፀልማት ኣንበረኒ ከይወፅእሲ ብመንደቕ ከበበን ሰንሰለተይ ኣኽበጆ ኢሉ ነቲ መቕፅዓቲ ይቐምጥ እንተጠራዓኹ ኣብኡ ኹን እኳ ፀሎተይ ምሕለፍ ዓፀወሉ ብቕሩፅ እምኒ ንጎደናታተይ ዓፀዎ ንመንገዳተይ ጠውዋ ይገበሮ ከም ዘድበየ ድቢ ተሓብዩ ከምዝቃፅ ኣንበሳ ኮነኒ ንመንገዲ ኣዘንብሎ ሰባበረኒ ኣዕነወኒ እውን ቀስቱ ገተረን ፍላፃ ዕላማ ገይሩ ኣቆመኒ ምስ በለ እዚ ኩሉ መሰረታዊ ዝኾነ ጥፍኣትን ውድቀትን ገሊፁ ከዓ ኣብ መወዳእታ እንታይ ክብል ዝጅምር ንሰብኣይ ታሕቲ ወሪደ ኣለኹ ፍቐዲ 27 ንሰብኣይ ካብ ፍቐዲ 20 ካብ ላዕሊ ሓንቲ ንጅምሮ ግዜ ክቁጥብ ኢልና ዝተያቢልና እዚ ኣብ ልበይ የንብር ስለዚ ድማ ተስፋ እገብር ምስ በለ ምሕረቱ ኣይተወድእን እዩ ሞ ተክለጣሓነ ምሕረቱ ኣይተወድእን እዩ ሞ ጥራስ ዘይጠፋእናስ ፀጋ እግዚኣብሔር ኣብ ፀፅባሕ ሓድሽ እሙን ምኳንካ ዓብዪ እዩ ነፍሲሲ ግደይ እግዚኣብሔር እዩ ስለዚ ብኡ ተስፋ እገብር ትብላላ እግዚኣብሔር ነቶም ዝፅበይዎ እታ ትደልዮ ነፍሲ ሰናይ እዩ ናብ እግዚኣብሔር እዩ ዝመልሶ እቲ ህዝቢ በቲ ውድቀቱ ክሕለል ብከምኡ ክጠፍን ኣይሓድጉን ናብ እግዚኣብሔር ክመልሶ ክሉ ሕጂ እግዚኣብሔር ነቶም ዝፅበይዎ እታ ትደልዮ ነፍሲ ሰናይ እዩ በቃ ኣይክክር እዩ ሕጂ እውን እንተኾነ ክንምለስ እንተኽኢልና በዚ ቀደም ሓጢኣትና
ዘይብልናኒ ወይ ምትቀደም ሓጢያታ ብምክንያት ዝቀደም ሓጢያታ ንዘላዓለ ማውጥፋ ሕሊፉ ኣይህበልናኒ እዚ ጣዕሚ ዓብይ ፅናዕ ዘለዎ ቃል ንምድሓን እግዚኣብሔር ተስፋ ምግባር ብህድኣት ምፅባይ ሰናይ ካይሽ ንምድሓን እግዚኣብሔር ተስፋ ምግባር እግዚኣብሔር ንዙ ወድሕነ እግዚኣብሔር ንዙ ወሂወት ተስፋ ምግባር ምፅባይ ነቲ ተስፋ ኩሉ ግዜ እንታይ ተስፋ ክኾንኩ ክትፅበቅ ትክእል ኣለክ ነቲ ዝረአ ተስፋ ምግባር ተስፋ ይኮነን እዩ ተስፋ ንዘይረአ ምፅባይ እዩ ስለዚ ተስፋ ምግባርን ምስ በለ ኣልግባ ኣቢሉ ምፅባይ ይብል ምፅባይ ጥራይ ኢሉ ግን ቅርፅላይታ ምፅባይ ታያላ ተኾነ ብህድኣት እታ ተስቤት ትገልፃ ከሎ ኣድበር ብና ንብሎ እዙ ብህድኣት ምፅባይ ሰናይ እዩ እታ ተስቤት ብህድኣት ትኮና ብዘይ ምርባሽ ብዘይ ምርባሽ ብዘይ ምንዋፅ ሰናይ እዩ ንሰብኣይ ብንእስነቱ ኣርዑት ምፃር ሰናይ እዩ ኣሰኪም ወይ ሞ ትሚሉ ብኑ ይቀመጥ ምናልባሽ ተስፋ ይብልዎ እዩ ኣፉድ ኣብ ሓመድ የድን ንዝወቕዖመት ይምለሰሉ ብፀርፉን ይፅገብ እግዚኣብሄር ሲ ንዘለዓለም ኣይውግድኒ እሞ እንታ ዋሂ እኳ ከምቲ ብዝሒ ፀጉ ይርህር እዩ እንታ ዋሂ እኳ ከምቲ ብዝሒ ፀጉ ይርህር እዩ ንደቂ ኣዳምን ዝወርዶም ዘጉሆምን ሲ ብፍታዊ ልቦ ኣይኮነን ንኩሎም ቁስላት ምድሪ ኣብ ትሕቲ እግሪ ምርጋፆም ኣብ ቅድሚ ገፅ ትልዑል መሰል ሰብኣይ ምፅናኖም ንሰብ ብነገሩ ብነገሩ ዓጋቢ ምግባር ሲ ነዚ ዶ እግዚኣብሄር ኣይእን እዩ እግዚኣብሄር ዘይኣዘዞስ እተዛረብሞ ዝኾነሉ መን እዩ ክፉን ፅቡኦን ካብ ኣፍ ትልዕሎ ኣይወፅን እንዳበለ ከዓ ኣብቲ መቕፃዕቲ ኣብኡ ከዓ ተስፋ እግዚኣብሄር ተስፋ ምግባር ይዘርእ ማለት እዩ ድሓር ተመሊሱ ኢየሩሳሌም ድሕሪ ምውዳቓ ዝኾነ ነገራ ኣብ መወዳእታ ከዓ ምሕረት ንምርካብ ዝግበር ፀሎት ኣላ ሓሙሸይቲ ምዕራፍ ብፍላይ ካብ እግዚኣብሄር ምሕረት ንምርካብ ዝግበር ፀሎት እዩ እታ ፀሎት ጎይታይ እቲዝወለደና ዘክር እቲ ነብሩና ጠምት ንርአን ርስትና ኣብ መፃእተኛታት ኣባይትና ኣብ ጓኖት ሓለፈ ኣቦ ዘይብልና ክዘኽታማት ኮንና ኣዴታትና ከመበላሉ ኮና ማይ ብዋጋ ንሰቲ ዕንጨይቲ ብመሸጣ ይመፀና ዕንጨይቲ ብመሸጣ ይመፀና ሰጎጉትና ኣብ ክሳድና እዮም ተሓለልና ዕረፍቲ ሰኣና እንጌራ ምእንቲ ክንፀግብ ስኢድና ንግብፅን ኣሶን ወፌና ኣቦታትና ሓጢኣት ገበሩ ዘለዎም ከዓ ንሕና ድማ ኣበሶኦም ፆርና ባሮት ይገዝኡን ኣለዎ ካብ ኢዶም ዘናግፈና ካኢልዎን ኣብ ቅድሚ ሰይቱ በረኻ ሂወትና እናተዋልአት እንጌራና ነምፅእ ኣሎና ካብቲ ረስኒ ጥሜት ተላዕሊ ቆርበትና ከምእቶን ፀለም ኣንስቲ ኣብፅኦም ደናግል ኣብ ከተማታት ይሁዳ ተሓረቁ መሳፍንቲ ብእዳዎም ተሓንቁ ገፅ ኣረቦቲ ኣይኽበሩ ኣጉባሲ መጥሓን ተሰከሙ ንኣሽቱ ከዓ ኣብ ትሕቲ ዕንጨይቲ ሰንቀልቀልቁሉ እቶም ኣረብቱ ኣፍ ደገ እቶም ኣጉባስ ከዓ ዳሃይ በገንኦም ሓደሙ ታሕጓስ ልብና ኣቋረፀ ጓይላና ናብ ሓዘን ተለወጠ ኣኽሊል ካብ ርእስና ወደቐ ሓጢያት ጌርና ኢናሙ ወይለና ስለታወኻሩ ዝሓምባ ጣላ ዝባህደመት ከረንፅዮም ስለዚ ልብና ተሓለል ስለዚ ዕየንትና ፀልመታ ንስኻ ዎ እግዚኣብሄር ንዘለኣለም ትነብር ዝፋንካ ንውሉድ ወለዶ እዩ ስለምንታይ ንሓዋሩ ትርስዕ ምነውሑ ዘመለስ ተሓልገና ወይታየ ናባኻ ምለስና ንሕና እውን ንምለስ ንመዓልታትና ከምቲ ናይ ቀደም ሓድሶ ጥሪስካ ዶ ደሪብኻና ኢኻ ኣዚኻ ዶ ኮሪኻልና ኣሎኻ እንዳበለ ንእግዚኣብሄር ምሕረት ይልምን ማለት እዩ ስለዚ እንታይ ኢና ንርዳእ እዛ መፅሓፍ እዚኣ መቐፀልታታ ትንቢት እያ ማለት እዩ መቐፀልታና እንተኮይና ነቲቲ ትንቢት ዘሎ ነገር መሰረታዊ ትሕዝቶ ንዑያ ፅሙቕ ዝበለ መልክዑ እትገልፆ ማለት እዩ እግዚኣብሄር ሕጂ እውን ኣብ ልብና ይሕድሮ ኩለ ብዛዕባ ነቢ ኤርምያስ ሒና ክንዛረብ ፀኒሕና ራብዒት መፅሓፍ ኣብ ናይ ትንቢት መፅሓፍቲ ትንቢት ህዝቅኤል እያ መፅሓፍ ትንቢት ህዝቅኤል ነቢ ህዝቅኤል እዩ ህዝቅኤል ማለት እግዚኣብሄር የበርትዕ ማለት እዩ ኤርምያስ ማለት እንታይ ማለት ኢና ነበርና ኤርምያስ ማለት እግዚኣብሄር ክብ የብል ልዕል የብል ማለት እዩ ህዝቅኤል ከዓ እግዚኣብሄር የበርትዕ እቲ ስማት ንባዕሉ ምስቲ ምርኮ ህዝቢ ኣምላኽ ብባቢሎናውያን ዝተተሓሓዘ እዩ ስለዚ
እስማቶም ንባዕሉ ተስፋ አለ። ንእግዚአብሔር ተስፋ ምግባር እግዚአብሔር ለዕል ከም ዘብል እግዚአብሔር ከም ዘበርተ ካብ ውድቀት ከም ዘልዕል እግዚአብሔር ከም ዝፅግን ምግላፅ ዕላማ ዝገበረ ኣስማት እዩ ማለት እዩ። ስማት ንባዕሉ ብሓሙሽተ ሚእትን ተስዓን ሸውዓተን ቅድሚ ልደት ክርስቶስ ደቂ እስራኤል ናብ ባቢሎን ምስ ተማርኹ ነቢይ ሕዝቅኤል ሓደ ካብቶም ምርኳት ነበር። ኣብቲ ሃገር ምርኮ ምስ ተንካሮት እስራኤል ኣብቲ ቀረባ ኬባ ይነብር ነበር። ዝገርም ነገር ነቢይ ሕዝቅኤል ቅድሚ ምርኮ ዝነበረ ነቢይ ኣምላኽ ንምርኮ ከምሶም ከምዝኸይድ ገብሮ እግዚኣብሔር ኣቐዲሙ ናይ ህዝቢ ቅድሚ ምርኮ ከምዘለብሞን ንክንሳሕ ከምዝፅውዖን ገይሩ ነቲ ህዝቢ ከምዘገልግሎም ገብሩ። እቲ ህዝቢ ተማሪኹ ምስ ከደውን ኣብኡ ከይጠፍም ክሕለለ ከዓ ኣብኡ ንኸገልግልካ ምስ ህዝቢ ይኸይ። ስለዚ ፍሉይነት ናይ ነቢይ ሕዝቅኤል እሱ እዩ። ነቢይ ሕዝቅኤል ወዲ 30 ዓመት ምስ ኮነ እግዚኣብሔር ኣብ ልዕሊ ኪሩቤል ከምዘሎ ብራእዩ ዝረኣዮ እግዚኣብሔር ነቶም ዝተማርኹ እስራኤላውያን ቃል እግዚኣብሔር ክነግርካ ተፀወዐ። ናይ ነቢይ ሕዝቅኤል ኣገልግሎት እንታይ ነታ ኣፍ ደገ ምርኮ ዝነበረ ህዝቢ ኣቐዲሙ ቅድሚ ምርኮ ዝንገር ቃል ክንገሮ ክነግሮ ምስተማረኸ ከዓኒ ኣብ ምርኮ ምስ ወደቐ ዝንገሮ ቃል ተስፋ ክነግሮ እዩ። ዕላማ እግዚኣብሔር ኣብ ልዕሊ ኣገልጋሊኡ ነቢይ ሕዝቅኤል ማለት እዩ። እንተ ዘይነገረ ግና እግዚኣብሔር ደም ሓጢኣተኛታት ካብ ኢሉ ከምዝደልዮ ክልተ ግዜ ከምዝጠንቅቆ ነንብብ ማለት እዩ መፅሓፍ ትንቢት ነቢይ ሕዝቅኤል ክነንብብ ከለና እግዚኣብሔር ኣምላኽ ነቲ ህዝቢ ንስሓ ክሰብኽ ደጋጊሙ ክነግሮ ኢና ንርኢ። እንታይ እዩ ንዝብሎ ኣብ ሕዝቅኤል 3:18 ኣነ ነትረሲ ሞት ክትመውት ኢኻ ምስ በልክዎ ነስተውዕል እንተዘይ መዓትካዮ ካብ መንገዲ ረሲእነቱ መንገዲ ሓጢኣቱ ማለት እዩ ካብ መንገዲ ረሲእነቱ ተመሊሱ ነፍሱ ክትድሕን እንተዘይ ተዛረብካ እንተዘይ መዓትካዮስ እቲ ረሲእ ብሓጢኣቱ ክመውት እዩ ደሞ ግና ካብ ኢትካ ክደል እየ ዕቱብ ኣገልጋል ውፉይ ነገር ሓቂ ንህዝቢ ኣምላኽ ሓቂ ኣምላኽ ኣብ መንጋድ ዘይታኸስ ዘይፈዝዝ ንኮይኑ ትክኸውን በቃ እንተዘይነገርካ ግን ዝገርም ነገር ትረሲ ብሓጢኣት ክቦት እዩ። ኣብ ልዕሊ ትረሲ ዝመፅእ ዘሎ ሞት ብምክንያት ነቢይ ሕዝቅኤል ዝመፅእ ኣይኮነን ብመሬት ሓጢኣት እዩ ደሞ ግና ካብ ኢትካ ክደል እየ። ስለምንታይ እቲ ሰብ ዝመውት ዘሎ ረሲእነት ይኮነን ብሓጢኣት ይኮነን እንታይ ኢላ ንሓጢኣት ምስሓል ፈቃደኛ ዘይምኳኑ እዩ ንሓጢኣት ምስሓ እንተኮይኑ ከዓ ኣዋጅ ምስሓ ክመፅ ኣለዎ። ስለዚ ኣብ መወዳእታ ናይቲ ሰብ ሞት ሓጢኣት ምፍፃሙ ዘይኮስ ንሓጢኣት ምስሓሉ ዘይምክኣሉ እዩ። ስለዚ እቲ ምስሓ ክሰብክ ዘለዎ ሰባ ምስሓ ዘይሰብዮም ከዓ ምክንያት ዘይምንሳሕ እቲ ሓደ እቲ ንስሓ ክሰብካ ክስክብዎ ሰብ ንስሓ ዘይምስባኮ ስለ ዝኸውን ደሎ ደሞ ካባኻ ክደል እየ ኢልዎ ማለት እዩ። ዘመን ኣገልግሎት ነቢይ ሕዝቅኤል ኣብ ክልተ ይኽፈል ከምትክእሎ ፀናሕና። ቀዳማይ ብ587 ቅድሚ ልደት ክርስቶስ ኢየሩሳሌም ቅድሚ ኣብይ ፀላእ መውደቓ ኣብ መንጎ ምሩኻት ባቢሎን ዝፈፀሞ ኣገልግሎት ዝስከት እዩ። እቲ ካልኣይ ከዓ ኢየሩሳሌም ኣብይ ፀላእ ድሕሪ መውደቓ ዝፈፀሞ ኣገልግሎት ዝስከት እዩ። ክልተ እዩ ኣገልግሎት ካብ ትንቢት ሕዝቅኤል ምዕራፍ 4:24 ንረኽቦ ምርኮ ክኸውን እዩ መከራ ክመፅ እዩ እዚ ኩሉ ከይከውን ተነሱ ዝብል ከም ናይ ነቢ ኤርምያስ ድሕሪኡ ደሎ ብፍላይ ከዓ ካብ ትንቢት ሕዝቅኤል ምዕራፍ 33:48 ንረኽቦ ከንታይ እዩ እቲ ህዝቢ ምስተማርኸ ዝወሃቦ ቃል ንፅንና እዩ። ዝገርም ነገር ነቢ ሕዝቅኤል እቲ ቅድሚ ውድቀት ኢየሩሳሌም ሰብኮ ስብከት ናይ ንስሓ ስብከት እዩ ዝነበረ ብንፅሩ ማለት እዩ ተነሱ እዩ ፍርዲ ኣምላኽ እዩ ዝነግር እግዚኣብሔር ክፈርድ እዩ እግዚኣብሔር ምስ ፈረደ ካብ ፍርዲ ኣምላኽ ክትክእልዎን ይኹን ስለዚ ተነሱ እዩ። እዚ ከዓ እቶም ህዝቢ ባቢሎን ተሳዒራ ካብ ሃገርና ክትወፅያ ዝብል ሓሳብ ስለዝሓደሩ በቃ ኣይሰምዖን እዮም እሶም ፈፂዮም ኣይሰምዖን እዮም
እትመሰረተ ማለት እንታይ ባቢሎን ተሳኪራ ወሃገርና ተወጽያ ባቢሎን እትሰረና ነኝ ዝብል አቁላ ተሐሳስዋ ስለዘነበሮ እትነብ ይስቅል ዝብሎ ዘነበረ ንወራ ባቢሎን ሲልብስ መጽ ምምራቆም ውርደቱ ምን በቃ ጾንጾ አይኩል ስማኝ ስለዚህ ሁሉ ግን እቶም ህዝብ ምልክት ምምላስና ለእግዚአብሔር አያቀይ ኢየሩሳሌም አይትወድም ያ ዝብል አጉል እምነቱን ነበሩ እዚ ከዓ ፍርድ አምላክ ስለሰው ቁጥ እዩ በቃ ፍርድ አምላክ ኩሉ ጊዜ እግዚአብሔር ፍቅሪ ክብል ከለና እግዚአብሔር ጻድቅ ይወግብና ናይ እግዚአብሔር አምላክ ፍቅሪ ጽድቁ አይሽፍሩን ወይሰጡን ማለት እግዚአብሔር ፈቃድ ምኳኑ ታቀኛ ፈራሪ ምኳኑ አይታረፍም ታቀኛ ፈራሪ ምኳኑን ፍቅሩ አይሰጡን ባህሪው ታሪፍ ነበር ስለዚህ እቶም ህዝቢ ብምክንያት ኃጢአትኩም ኢየሩሳሌም ክትዓኑ እያ ክትወድቕ እያ ክትሰዓር እያ ክትማርኽ እያ ክባሃሎም ከሎ ክገብርዎ ዝግብኦም ዝነበሮ ነገር ልክዕ ሰብ ነነበ ትንቢት ነቢ ምስከት ነቢ ዮናስ ሰሚዖም ከምተነሱ ምንሳ እዩ እቶም ህዝቢ ግን ባቢሎን ኣይሰዕረና መንግስቲ ባቢሎን ኣይሰዕረና ኢየሩሳሌም ኣይተወድቕን እያ ብምባል ብቃ ነቢ ሕዝቅኤል ክሰምዖ ፈቃደኛታት ኣይነበሩ እቲ ዝሕዝንን ዘገርም ነገር ግን እታ ከተማ ምስ ወደቀት ግና መንፈስ ቶም ህዝቢ ተለወጠ ሞ በቲ ዝተፈፀመ ነገር እናሓዘን ተስፋ ቆሮት ተስፋ ቆራት ሽነት ካብዚ ዝተላዕለ ከዓ ስብከት ነቢ ሕዝቅኤል ናይ ቃል ምፅናዕናብ ቃል ምፅናዕ ተለወጠ ፍፁ ናይ ነቢ ሕዝቅኤል ኣገልግሎት ንስሓና ሰብ ከመፅእ ቅድሚ ምርኮም ትህዝቢ ኣይሰምዕኒ ልቡ ተሪር ትኩሉ ዝበሃሉ ዝነበረ ፍርዲ ኣምላኽ ፍፂሙ ክኸውን ኢለ ይሓስብ ምስተማርኸ ግን ዝገርም ነገር መንፈስ ምዕላል ተስፋ ምቁራፅነት ህዝቢ ዝዕብሉሎ ማለት እዩ ሽቅልከ እቲ ናይ እግዚኣብሔር ምሕረት ናብዚ ንሪኦ እቲ ኣገልግሎት ቃል ተግሳፅ ቃል ንስሓ ካልኣ ንስሓ ዝዕድም ካልእ ካል ምኳኑ ተሪኦ ናይ ተስፋ ስብከት እዩ ዝዋሃቡ ነት ህዝቢ ናይ ምፅንናዕ ቃላት ዝዋሃቡ ብንፁርቶም ቃላት ክንሪኦም እንተኽኢልና ብንፁር ተቐሚጦም ኣለዉ ንኣብነት ዝኣክል ናይ ትንቢት ሕዝቅኤል ምዕራፍ 34 ዘሎ ቃል እንተንቢብናዮ ብዝግባእ ነዚ ሓቂ እዚ ኣቐሚጥልና ኣሉ ንኣብነት ካብ ፍቕዲ ሓደ ጀሚርና እንተርእናዮ 34 ከምዚ ዝብል ቃል እግዚኣብሔር ከዓ መፃኒ ኣታ ወዲ ሰብ ኣብቶም ጓሶት እስራኤል ተነበ ነቶም ጓሶት ተነበዩሎ እግዚኣብሔር ከምዚ ይብል ኣሎ ኢልካ እውን ንገሮ ነቶም ንርእሶም ጥራይ ዝጓሲሉ ጓሶት እስራኤል ወይልኦም እቶም ጓሶት ሲ ነተን ኣባጊዕ ዶ ኣይኮነን ዝጓሲ ነቲ ስቡሕ እቲ ስቡሕ ትበልዑ ፀመት ትክድሩ ነቲ ዝሰብሐ ተሓርቡ ነቲ መጓሰ ግና ኣይተኣልዩ እንዳበለ መጀመርያ ምክንያት ውድቀት ናይቲ ህዝቢ እቶም ዘጋገይዎ መራሕቱ ምኳኑ ይጠቅስ ዘጋገይዎ መራሕቶም ምኳኑ ምስጠቐሰ እንታይ ዝብል ንዝሓመቐ ኣይበርታዕኩምን ንዝሓመመት ኣይፈወስኩምን ንዝተሰብረት ኣይዘለንኩምን ንተባረር ኣይመለስኩምን ንዝጠፈት ኣይደልኹምን ብሓይልን ምትርዳጓስኹምን ጓሳ ስለዘይነበረ ፋሕ በላ እዩ ዝብል ሽ ናብቲ መሬትነት ናይቲ ህዝቢ እዞም ፀነት ውድቀት ንኩሎም ኣራዊት ምሮርካ ብልዕ ኮና ፋሕ እውን በላ ኣባጊዒ ኣብ ኩሉ ኣኽራንን ኣብ ኩሉ ነዋሕቲ ኮራቤትን ተባረራ ኣብ ኩሉ ዝባን ምድሪ ፋሕ በላ ግደን ዝገብርን ዝደልየንን ከዓ ይልዎ ስለዚ ኣትንጓሶት ቃል እግዚኣብሔር ስምዑ ይብል እሞ ኣነ ህያዊ ይብል እግዚኣብሔር ኣባጊዒ ተዘሪፈን ኣባጊዒ ካን ኩሎም ኣራጅ ምሮ ብልዕ ኮይነን እቶም ጓሶት ኣይነበሩን ጓሶተይ ግዳ ኣባጊዒ ኣይገበሩ እቶም ጓሶት ንርእሶም ጓሶ እዩ እምበር ነባጊዒ ሲ ኣይጓሶንዮንን እሞ ስለዚ ኣቶም ጓሶት ቃል እግዚኣብሔር ስምዑ እግዚኣብሔር ኣምላኽ እኖ ኣብቶም ጓሶት እጥልቕ ኣለኹ ኣባጊዒ ከዓ ካብ ኢዶም ክደልየኒ እቶም ጓሶት መሊሶም ንርእሶም ከይጓሲሱ ውስነት ኣባጊዒ ክሕልጎም እየ ድሕርዚ ቀለቦም ከይኮና ድማ ካብ ኣፎም ክምዘዕኒ ይብላሉ ኢሉ ሽዑ ውስነቱ ነቲ መጓሶ ባዕሉ ከም ዝጓሶ ይዛርብ ስለዚ እግዚኣብሔር ኣምላኽ ከምዚ ይብል ኣሎ እኒኹ ኣነ ባዕለይ ኣነ ነተን ኣባጊዒ ከኣልየንን ክደልየንን እየ ኢሉ ሽዑ እግዚኣብሔር ኣምላኽ ነቲ መጓሲኡ ዝገብሮ ምሕረት
ዝገብሮ ረድኤት ዝገብሮ ድጋፍ ብሙሉእ ብስብሓት ገሊፅ ሎ ማለት እዩ። ንባዕሉ ዝገርም ነገር ኣብቲ ህዝቢ ምሕላል ተስፋ ምቁራፅ ክበዝሕ ምስ ጀመረ ኣብ ምዕራፍ 36 ነምዎ ፍሉይ ቃል ኣሎ። ፍሉይ ቃል እንታይ ዝብሎም ትብሎ ቃል ህዝቢ በቃ ኢሉ ምሳሃበ ተስፋ ምስ ቆረፀ ከምዚ ይብል፣ ፅሩይ ማይ ክነፅገልኩም እየ ካብ ፍቅዲ 25 ንጅምር ኣሎ። ፅሩይ ማይ ክነፅገልኩም እየ እሞ ክትፀርዩ ኢኹም። እቲ ህዝቢ ሕጂ ምፅራይ እዩ ስ ትምፅራዩ ናብ ኣምላኹም ምምላሶም ከዓኒ ርሕቁ ክረኣዩ ጀሚሩ። ሽዑ ፅሩይ ማይ ክነፅገልኩም እየ እሞ ክትፀርዩ ኢኹም፣ ካብ ኩሉ ርክሶትኩምን ካብ ኩሎም ጣዖታትኩምን ከፅርየኩም እየ ከፅርየኩም እየ ሓድሽ ልቢ ድማ ክህበኩም ሓድሽ መንፈስ ክሕድረልኩም ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቡ ክህበኩም እየ ናበለ ሽዑ እቲ እግዚኣብሄር ዝገብሮ ምሕረት ወይከዓ ረድኤት ይገልፀሎም ማለት እዩ። ነዚ ሓድሽ ኩነታት ከዓ ብምሳሌታ ሓዳስ ቤት መቅደስ ገይሩ ይገልፀሎም። ካብ ህዝቅኤል 4:48 ብዛዕት ቤት መቅደስ እዩ ዝዛረብ። ኣብ መወዳእታት ዝኸውን ትንሳኤ ፅገና ድሕነት ሂወት ከዓ ፍፃሜ ናይ ዚ ከዓ ወንጌል ክርስቶስ ምኳኑ ንርዳእ። ኣብ መወዳእታ ብፍላይ ከንፀሃብኩም እየ ሓድሽ ልቢ ክህበኩም እየ እናበለ ዝገልፆ ኣብ መወዳእታት ብጎይታናን መድሓይናን ኢየሱስ ክርስቶስ ዝኸውን ንፅህና ዓወት ቅድስና ምኳኑ ብስፍሓት ኣብቲ ናይ ትጓይ መፅሓፍቲ ተገሊፁ ንረኽቦ ማለት እዩ። ስለዚ እንታይ ኢና ክንብል ተደልዩ? እታ ራብዒት መፅሓፍ ኣብ ናይ ትንቢት መፅሓፍቲ መፅሓፍ ትንቢት ህዝቅኤል ፀሓፊኣ ምን ምዃኑ ክፀኒሕና እታ ኣገልግሎት ናይ ዝነብ ዜ ኣብ ክልተ ከምዝኽፈል ቅድሚ ምርኮ ድሕሪ ምርኮ ይልና ቅድሚ ምርኮ ዝነበረ ነምዎ ብሙሉ እንታይ በቂ ከምዚ ዓይነት መከራ መንፃሉ ተነስሑ ተመለሱ እዩ። እቲ ምርኮ ግዜ ዝነገር ግን ቃል ንፅናዕ ቃል ተስፋ እዩ ማለት እዩ። ስለዚ እታ መፅሓፍ ክነብባ ከለና ብከምዚ መንፈስ ተንቢብናዮ መልእኽቱ ንፁ ኮይኑ ክንርድኦ ንኽእል ማለት እዩ። ዝኸበርኩም ህዝቢ ኣምላኽ እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን። ኣብዛ ናይ ትንቢት መፅሓፍ ትብል ድሮ 4 መፅሓፍ ትርኢና ኣለና። መፅሓፍ ትንቢት ኢሳያስ፣ ትንቢት ኤርምያስ ንጉዋ ኤርምያስ ተመወዳእታ ሕጂ ከዓ ትንቢት ህዝቅኤል ማለት እዩ። ተስፋ ኣለኒ እቲ መልእኽታት ንፁር ክኸውን ብሓቂ ነዚ ብዝግባእ ክነስተውዕለሉ ትኽኢልና ዓንተ ወይ ከምዝበልኮ እቲ ነቲ መፅሓፍ ትንቢብና ክንርዳእ ዘኽእለና መፋትሕ ናብቲ መፅሓፍቲ ክነእቱ ዘኽእለና መፋትሕ እዩ ዝንገረና ዘሎ። እግዚኣብሔር ምስተውዓሉ ይዓድለና። እዚ ኩሉ ዝበሃል ዘሎ ቃላት ክነስተውዕለሉ ኽኢልና 36 ቤት ፍረፅት ክንፈርየሉ ጆን ናይ እግዚኣብሔር ኣምላኽና ምሕረት ናይ ወላዲት ኣምላኽ ኣዴና ቅድስተ ቅዱሳን ድንግል ማርያም ኣማላድነት ናይ ቅዱሳን እግዚኣብሔር ፀሎት ረድኤታ ይፈለየና። እግዚኣብሔር ኣምላኽና ስለ ቃላቱ ዝኸበረን ዝተመስገነን ይኹን።